እቶም ናይ ባዕልዎ ነፈርቲ ምናልባሽ ንእግሪ መንገዲ ኣልጊበ ክኸዳ ክእል እየ እታ ናይ ባዕልዎ ነፈርቲ ተምፅሓያ እዚ ኣስመራ ዘሎ ማዕልቦ ነፈርቲ ኢልካ እንድሕር ተሓስቦ ኣለካ ኮይንካ ኣብኡ ቀርቂርካ ክትተርፍ ጥራይኻ እዚ ማዕልቦ ነፈርቲ ይኮነን ኣብኡ ስለ ዝፀንሐ ኣስመራ ከዓ ከተማ ስለ ዝኾነት ርእሲ ከተማ ስለ ዝኾነት ማእከል ስለ ዝኾነት ኢልና ንዛረብ ንኽእል ማዕልቦ ነፈርቲ ልዕሊ ናይ ባፅዕ ማዕልቦ ነፈርቲ ኣብዛ ሃገር ቀዳማይ ደረጃ ዝስራዕ ማዕልቦ ነፈርቲ ኩሉ ይብሉን ሕጂ ከምኡ የለን ማለሽ ግን እዚ ማዕልቦ ነፈርቲ እዚ ምስ ኩሉ ዘድልዮ መሳለጥያታት ክዓብን ኣገልግሎት ክጅምርን ክኽእል ኣለዎ ምስ ናይ ወደብ ጥራይ ተኣሳሲርካ ዘይኮነ ምስ ንግድ ምስ ኢንዱስትሪ ምስ ቱሪዝም ኣተኣሳሲርካ እውን እቲ ወደብ ዘይኮነ እቲ ማዕልቦ ነፈርቲ ምስኡ ክዓቢ ክእል ኣለዎ ስለምንታይ እዩ ኣስመራ እንድሕልካ ኣስመራ ሕጂ ሓንቲ ካብተን ንኩለን እዘን ከነካይደን ፀናሕና ናይ መጓዓዝያ ኣየር ፕሮግራማትና ካብ ዘፍሽል ዘሎ ጠንቂ ኣስመራ እዩ ብዙሕ ናይ ቴክኒክ ክእላታት ምናልባት ክዛረብሉ ክእኑ ግን ዝኾነ ናይ ኣየር መጓዓዓዚ ዋኒ ናብዚ እዋን እዚ ሓደ ካብቶም ዘዕውትዎን ዘይዕውትዎን እንታይ እዩ እንድሕር ኢልካ ሃልኪ ናይ ነዳዲ እዩ ሓንቲ ነፋሪት ካብ ኣስመራ ክትብገስ ክሳብ ትብገስ ጥራይ ተሕርሮ ነዳዲ ክንድኡ ኣብ ባፅዕ ኣይተሕርርን ካብ ኣስመራ ክትስእ እንድሕር ኮይና ትፅዕኖ ፅዕነት ናይ ሰብ ይኹን ናይ ንብረት ክንድቲ ኣብ ባፅዕ ትፅዕኖ ኣይኮነን እዚ ብዙሕ ምናልባት ናይ ቴክኒክ ክእላታት ከዳቅዎ ክእሉ እዮም ግን ኣስመራን ባፅዕን ወይ ኣስመራን ዓሰብን ኣወዳዲርካ ኣስመራ ማዕልቦ ነፈርቲ ገጅፍ ዞባውን ኣህጉራውን ኣገልግሎት ክህብ ኣይኽእልን እዩ ዝተፈላለዩ ንክሊማ ዝምልከቱ ንካልእ ግምታት ክትሓስብ ትኽእል ኢኻ ግን ኣብ ናይ ማዕልቦ ነፈርቲ ምዕባይ ፕሮግራማትና ቀዳማይ ደረጃ ክስራዕ ዘለዎ ናይ ባፅዕ ኣብ ካልኣይ ደረጃ ናይ ዓሰብ ናይ ሳልሳይ ደረጃ ናይ ተሰነይን ከባቢኡን ናይ ኣስመራ ምናልባት ኣብ ራብዓይ ሓምሻይ ደረጃ መፅእ ኸውን ካልኦት ንሰሜን ዝጥምቱ ንምዕራብ ጥምቱ መጠነ ሰፊሕ ወይ ዓበይቲ ማዕልቦ ነፈርቲ ዘይኮኑ ግን ንምጡን ፅዕነት ከጋዓዛ ዝኽእላ ንካርጎ ንሰብ ካልኦት ማዕልቦታት እውን ኩሉ ናይ ሳዋሎን ኣብነት እንድሕልና ኣይንጥቀመሉ ኢና ግን ኣብ ዝኾነ እዋን ክትጥቀመሉ ትኽእል ኢኻ ተሰነይ ነይሩ የለን ናይ ፀፀር ማዕልቦ እዩ ናይ ብሓቂ ነቲ ከባቢ ዝግባእ ናይ ኣየር መጓዓዚ መሳለጥያ ክህሉ ኣለዎ ሕጂ እቲ ናይ ማዕልቦ ነፈርቲ ትሕተ ቅርፂ ንብሎ ዘለና በዚ ሕጂ ዘሎ እንድሕር ኮይና ንሓስብ ዘለና ኣብኡ ከርዚዝና ክንተርፍ ጥራይ ኢና ናይ ብሓቂ ብናይታ ሃገር ቦታ ኣብቲ ዞባን ኣብ ዓለምን ንሱ ዝጠልቦ ትሕተ ቅርፅን ኣገልግሎታትን ክንበቅዕ ኢና ኢልና ንሓስብ እንድሕር ኣለና ኮይና በዞም ዘለዉ ጥራይ ክንከይድ ኣይንኽእልና እዚኦም ክሳብ ክንደይ ከበድቲ እዮም ዜርካ ሓንሕራይ ወረቐት ኣለኒ ውጥን ኣለኒ ናይ ትግባረ መፅናዕቲ እውን ተወዲኡ ወይ ተጣናቂዑ ክብል ይኽእል ግን ከመይ ጌርና ክንትግብሮም ኢና ሕጂ ኣብዚኦም ከምዚኦም ዝኣመሰሉ ትሕተ ቅርፃዊ ፕሮግራማት ብናህና ዘቤታዊ ዓቕሚ ክነተግብሮም ኢና ኢልና ክነሓስብ ኣይንኽእል ኢና ብዙሕ ናይ ወፃኢ ፀጋታት ናይ ወፃኢ ዓቕሚ ናይ ወፃኢ ክእለት ሞያ ዝሓቱ ስለ ዝኾኑ ንሕና ሰለይ እናበልና ምናልባት እናተለማመድና ክንከይድ ንኽእል ግን ትግባሪኦም ምስ ወፃኢ ተኣሳሰረ እዩ ከነስርሖም እንተኮይንና በይንና ከነስርሖም ወይ ስለዘይንኽእል ክንላፈን ክንክእል ኣለና ሰብ ረብሓ ኣብዚ መፂኦም ነቲ ነዋድዶ ትሕተ ቅርፂ ሓቢሮም ምሳና ክጥቀምሉ ክእሉ ኣለዎም ንሕና እውን ምስኣቶም ኣብ ሽርክነት ኣቲና ክንሰርሕ ክንክእል ኣለና ኣብ ዞባውን ዓለማውን መርበብ ናይ ወፍሪ ናይ ግድን ክእትውና እውን ስለ ዝኽእሉ ክሳብ ከምኡ ደረጃ ክንከይድ እንድሕር ኮይና ኩሉ ነገር በይንና ክንገብሮ ይንኽእልን ስለዚ ኣብቲ ናይ ወደባትን ናይ ማዕልቦ ነፈርትን ሓፈሻዊ ፅቡቕ ድልየት ጥራይ ዘይኮነ ናብ ትግባረ ክንከይድ እንድሕር ደሊና መሻርክትና ምሳና ዝላፈኑ ዝተሓጋገዙ ዝተፈላለዩ ናይ ብሕቲ ትካላት ድዮም ሃገራት ድዮም ኣብኡ ኣትዮም ከም ዝሰርሑ ክንገብር ስለ ዘለና እዚ ጥሙር ትሕተ ቅርፃዊ ናይ ልምዓት መደብ ኢልና ክንዛረብ ንኽእል ምክንያቱ
بحريانا ودو زي كونه تبوتان جزء أرصد وسنة أو كيه بحر لنا أو كيه بحر سلذ لنا نتي بوتا نتي هلاوين جزء أرصهم تقملو انتاي أقل قلتات كان أقرب لنا نتي قل قلتات دبك تحت أرصها انتاي كمثل الله وإلنا نحسب حريانا دي كونس قدنتيو بيجي قدمت تأسكوت سقاطات مستمالها سراح دلوي كدانا وقون كون زفن زي توسنا جيجين هذا يقول لي إذا هيجي مسكالوت قدام نتاتنا واناويان نبلوم وي ناي مونغو جيجي يدلونا أم نبلوم نعوم أصنحنا نفتخن كيد وصاص عنا وي نعوم دونغينا إذا خنا سالت إلكا أما زازين كادر قدايو ما حساب جن كابزي والكود وصح حسابي لنزوم وضبات يعطم يوم وضبات يوم تمالك سرح دخول نيران تدخنوا أي من أحسيانا من عقم تدهلونا ندحر صواحي لنا هندانا ويومين دي بالنا